ዕድሉ ባዕሉ ምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድው ተብሎ ሓቂ ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎ ቃልስካ እዩ ፍጥረትካይ። ምድርን ሰማይን እንተተላገበ፣ ሰላም ሰላም ጀምዓ። ዓይኒ መርፍእ ኩሉ እንተጸበበ፣ ኣድው ተብሎ ሓቂ ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎ ቃልስካ እዩ ፍጥረትካይ። ከም ወዲ ኣራዊት መሮርካ ትቕመጥ፣ ልዕሊ 20 ዓመት ብረትካ ትሕንገጥ፣ መንኩበይ ረቢዑ ወጺኡኳ ኣይፈልጥን፣ ከም ትዕወት ትኣምን ብልሕኻ ኣይገድምን። ከም ትዕወት ትኣምን መሊስካ ትሓንን። ሰላም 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 ጀምዓ ኩሎም። እምባረ ቢጽዎም። ጥበብካ ባጫ ይዕንቆት። ከም ወራዶ መርዓ እናበሉ መጽዮም። ክሓቁኻ ቁጽሊ ካብ ትርኢት ናይ ዓለም። ክሓቁኻ ቁጽሊ ካብ ትርኢት ናይ ዓለም። ክሓቁኻ እምበር ቁጽሊ ካብ ትርኢት ናይ ዓለም። ክጎቱኻ ካብ ርሑቕ ወዮም፣ ብርኮም ሰዲድካዮም። ፋይዳ ይብሉን ምኩ ሓናኒ፣ መትሓዚ ወሳኒ። ክጎቱና ካብ ርሑቕ ወዮም፣ ብርኮም ሰቢርናዮም። ፋይዳ ይብሉን ምኩ ሓናኒ፣ መትሓዚ ወሳኒ። መትሓዚ ወሳኒ። ሰማይ እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣድው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎ ቃልስካ እዩ ፍጥረትካይ። ኣየናይ ፍጡር መዝገብካ ዝጥሕስ፣ ብቀይሕ ሻምላኻ እንትርፎ ክላስ፣ ጀነራላት ሶቭየት ኣቢልካዮም ሃለል፣ ውጥን ናይ ክረምሊን ጌርካዮ ኪነል፣ ውጥን ናይ ክረምሊን ጌርካዮ ኪነል። ዋጋ ናይ ኩሉ ነዊሕ ተጋድሎ፣ ካሕሳ ናይ ኩሉ ሓፋሽ ተጋድሎ፣ ኣብ ሻኻ ሓርነት ትሕምበለላ፣ ራህዋ ትኸፍተላ ጽቡቕ መዓልትላ፣ ራህዋ ንኸፍተላ ሓንቲ መዓልትላ። ሰላም ጀምዓ ኩልኹም፣ ኩልኹም ካብ ኤ ስጋዕ ዜድ ኩልኹም። ሰላም ሰላም ሰላም። ነቡ ሰላም፣ መርሓባ ሓቢብቲ። ክጎቱኻ ካብ ርሑቕ ወዮም፣ ብርኮም ሰዲድካዮም። ፋይዳ ይብሉን ምኩ ሓናኒ፣ መትሓዚ ወሳኒ። ክጎቱና ካብ ርሑቕ ወዮም፣ ብርኮም ሰዲድካዮም። ፋይዳ ይብሉን ምኩ ሓናኒ፣ መትሓዚ ወሳኒ። ፋይዳ የብሉን ምኩ ሓናኒ፣ መትሓዚ ወሳኒ። ፋይዳ የብሉን ምኩ ሓናኒ፣ መትሓዚ ወሳኒ። ጌጋ የብሉን ምኩሕ ሓናኒ መጽሓፊ ወሳኒ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም። ከመይ ውዒልኩም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና እውን ሓድሽ ኣርእስቲ ኣይኮነን። ወፈያ ይቕጽል ኣሎ። ወፈያ ቅጽል ስለ ዘሎ ኸኣ ነቲ ወፈያ ኸኣ ንሕና መዓልታዊ ዝረኸብናዮ ጸብጻብ ክነቕርበልኩም ኢና። ዘይኮነ መዓልታዊ ዝኣተዎ ግን መነ መን ኣትዩ፣ እንታይ ከኣ ኣለዎ ጉድለት፣ እንታይ ከ ክግበር ኣለዎ ንዝብል እዩ። ስለዚ ናይ ሎሚ ምሸት መደብና እውን ገለ ኸኣ ክቕጽል እዩ፣ ናብኡ ከብለኩም እየ። ገለ ገለ ግን ደሓራይ ክዛረበሉ እየ ደሓን። እምበኣር ናይ ሎሚ መደብና መደብ ደቂ ሓደ ልቢ ኣብ በላይነሽ ኤች ኣብርሃም ኢና በጺሕና ነይርና። እቶም ዝኣተወና ወይ ዝተቐበልናዮ ማለት እዩ። ሎሚ ኸኣ ማእዛ ኣፈወርቂ፣ ራህዋ ኪሮስ፣ ኣለም ሃንሶም፣ ደበሳይ ኤም ዮሃንስ፣ ናትኩም እውን ብሰላም ኣቲና ብሰላም ተቐቢልናዮ ኣለና ማለት እዩ። ሕጂ እንታይ እየ ክብል ደልየ፣ ገለ ገለ መተፈጥሮና ንሕና ኤርትራውያን ሂበ ገይረ ክንብል ስለ ዘይንደሊ ከምዚ ናይ ሞባእ ጌርኩሞ ስእተው ኣቢልኩሞ ትም ትብሉ ኣለኹም ገሊኹም። ብሓቂ እዎ፣ ምኽንያቱ ኤርትራዊ እናገበረ ገይረ ይብልኒ። ግን እንታይ ኣሎ መስለኩም ኣብዚ ግን መታን ነቲ ጸብጻብ ክጥዕመና፣ ነቲ ሓሳብ ክጥዕመና፣ ኣነስ እትየ ኣለኹ እሞ፣ እወ፣ መጺእኩም ዶ ኣይመጸእኩም፣ ደሃይ ፍለጡ። ደይበጽሐ እውን ጠጠው ክብል ይኽእል እዩ። ሕጂ ምናልባት ከም ገሌኹምሲ ኣይነገርኩምናን ከም ዝእተኹሞ። ሕጂ ከም ዝኣተወ ንሕና ኢና ንነግረኩም ዘለና። ሕጂ የእቲና ኣለና እሞ በጺሑ ዶ ኣይበጽሐን። ዋላ ኣብዚ ፌስቡክ ናተይ ደይብልኩም ብዙሓት ኣለኹም ብጾት ኣብ ዩቱብ ማለት እዩ። ዋላ ኣብቲ ኮሜንት ከምኡ ጸሓፉልና። ሕጂ እእትው ኣቢልኩሞ እንድሕር ከምዚ ናይ ገንዘብ መባእ ኮይኑሲ፣ ደይኣተወ ከማንሲ ክህልወና ክእል እዩ ማለት እዩ ድብል ጥርጠራ ኣለኒ። ስለዚሲ ምጽብጻብ ጽቡቕ እዩ ማለት እዩ። ኣትዩ ደይኣተወን ደሃይ ምፍላጥ ማለት። ሰብ እንተገሹሲ፣ ኣትዩ ደይኣተወን ኢልካ ደሃይ ትፈልጥ ኢኻ ብቴሌፎን። ስለዚ ከምኡ ግበሩ ኢኹም ማለት እዩ። እንታይ ክነግረሉ ክላ እትየ ኣለኹ፣ ይብጻሓ ይብጻሓ ድበሃል ኣሎ እንዲ ትበሃላ ናትና ትሕትና ኩሉ ግዜ እቲ ንዓና ጽቡቕ ማለት እዩ። ስለዚ ምናልባሽ እቲ ጽቡቕ ናትና ገይረ ኢሉ ዝጀሃር ኤርትራዊ የብልና። ከምዚ ህዝቢ ዝደሊኻ ኣይርከብን እዩ ኣብዚ ዓለም ዝብሎ እውን ከምኡ እዩ። ገለ ከይገበረ ጠራዕራዕ ብል፣ ገለ ከዓ ገይረ ኢሉ ድማ ደይዛረብ ኣሎ። ሕጂ እዚ ከዓ ውርሻ እዩ። ኣቦታትና እዚ ኩሉ እንዳሰርሑ ከለዉ ንሰርሕ ኣለና ይብሉ፣ እዚ ኩሉ እናተዓወቱ ከለዉ ንዕወት ኣለና ይብሉ። ገሊኦም ገና ደለን ደየለ እንታይ ይመስል ጠራዕራዕ ይብሉ። ቱታ ጥራሕ ብሉ። ዋላ ከምዚ ዝረኣናዮ ዝሓለፈ ማለት እዩ። ስለዚ ከምዚ ይመስል። ሕጂ እውን ሰዲድኩም እሞ ኣይመጸናን ትብሉ። ካልኣይ ሓበሬታ ኣቦታት ኣዴታት ኣለኹም፣ ከመይ ጌርና ኢና ክንሰዶ ትብል ሕቶ እያ። እታ ምስዳድ እታ ዝቐለለት እያ። እቶም ምዕባለ ናይ ቴክኖሎጂ ዘለኩም ኣብ ገዛኹም ኮንኩም ብሞባይል ክሰድዎ ትኽእሉ ኢኹም። እቶም ካልእ ከዓ ደሓን ኣብ ዌስተርን ዩኒየን ከይድኩም ክሰድዎ ከዓ ኣብቲ ዩቱብ ናተይ ፖስት ገይርናዮ ኣለና። ኣብቲ ዩቱብ ናትና ናይዚ ገዛና ማለት እዩ። ፖስት ገይርናዮ ኣለና። ኣበዩ ሕጂ ከምዚ ንሕና ነቲ ቪድዮ፣ ቪድዮ ድብል ኣሎ፣ ፖስት ከዓ ድብል ኣሎ። ኣብቲ ናትና መእተው ቪድዮ ፖስት ድብል ኣሎ። ኣብቲ ፖስት ምስ ኣተኹም ስእልታት ገለመለ ደሎ ኣሎ። ብስእሊ ኣብኡ ኣሎ ተኣትያ ዘላ። ሕጂ ከማን ክደግመልኩም ሓበሬታቶም ከምኡ ንሕናስ ንገብሮ ጠፊእና ኣሎ፣ ከመይ ኢና ንገብር ትብሉ ዘለኹም። ኣብቲ ናትና እተው እሞ ኣብቲ ቻነል ናትና ዩቱብ ኣብኡ ምስ ኣተኹም ቪድዮ ፖስት ድብል ኣሎ። ኣብቲ ፖስት መእተው ከም ስእልታት ኣለዉ ኣብኡ ፖስት ድገበርኩልኩም። ኣብኡ ገይረልኩም ኣብ ምኽንያቱ ኣብቲ ኮሜንት ስለ ዘይከይድ እምበር ምሰደድኩልኩም ኣብቲ ኮሜንት ይከይድን እዩ። ሕጂ ስለ ዘየለ ማለት እዩ። ኣብቲ ፖስት ግን ኣብኡ ኣለኩም፣ ኣብኡ ጌርኩም እቲ ሓበሬታ ካብኡ ክትወስድዎ ትኽእሉ ኢኹም። ምናልባት ዕብይ ድበልኩም ወይ እውን ካልእ ክህሉ ይኽእል እዩ። ንዝኾነ ሓበሬታ ግን ብዝያዳ ኣብ ጎረቤትካ እንድሕር ዋላ ፌስቡክ እንተሎ ምስዚ ናትና ማለት እዩ፣ እዚ ጽንዓት ወዲ ኣማኑኤል ኢልኩም ኩሉ ግዜ በቲ ፍሬንድ ናተይ በቲ ፌስቡክ ዋላ እኳ ምቕባል እንተኣበኩም ዋላ ኣብቲ ሜሰንጀር ግን ከምኡ ሕተት እሞ ውዒለ ሓዲሩ ርእየ ባዕለይ ይቕበሎ እየ ማለት እዩ። ቅበሎ ዝደሊ ቅበሎ፣ ዘይቅበሎ ሪጀክት ስለ ዝብሎ ማለት እዩ። ናተይ ብፍቓድ እዩ ድእቶ ማለት እዩ። ሕጂ ኣብኡ ኸኣ ኣድበሉን ኢኹም ማለት እዩ። ስለዚ እቶም ከምኡ ኢልኩም ዝሓበርኩም ከም ዝመስል ምናልባት እቶም ናይ እስራኤል ናይ ደሽካ ሃበና ድበልኩም እውን ድሃብኩም ኣሎ መስለኒ እንተዘይተጋግየ። ስለዚ ደሽካ እኳ ሰለስተ ኣርባዕተ ብዕራይ ክህብ እየ ድብል ዘሎ፣ ምኽንያቱ እታ ገዛ ብኡ ብስእሊ ገይረ ምለንቀነ ኸኣ ኩላ ኣብዛ ፌስቡክ ዘርጊሖማ ኣየቐንየናን እዩ ዝመስል። ሕራይ ብዝኾነ ናይ ሎሚ ምሸት መደብና እውን ኣብኡ ዝኾነ ሓበሬታታት ተለኩም ሃይበሉኒ ኢኹም። ምናልባት ትህብዎ ሓበሬታ ወይ እውን ክበርሃልኩም ዝደለኹሞ ነገር እንተሎ፣ ክበርሃልና ዝደለየና ነገር ኢልኩም ክትሓትኑ ትኽእሉ ኢኹም ማለት እዩ። እዚ ሕጂ እዚ ይመስል ማለት እዩ። ኣብኡ ኣተኲርና ዛዕባኡ ኣርእስትና ስለ ዝኾነ ማለት እዩ። ምናልባት እዚ ጀሚርናዮ ዘለና ንነፍሲ ወከፍ ኤሪትራዊ ዝምልከቶ ይውሓድ ይብዛሕ ክትፈልጥዎ ንጹር ዘለኩም ግን ኣብዚ ገዛና ጥራሕ እዚ መደብ ደቂ ሓደ ልቢ ኣይኮነን። ንሕና ዓቕምና ድሩት እዩ። ንኹሉ ዓለም ህዝቢ ገንዘብ ክንቅበል ኣይንኽእል ኢና። ቴሌፎን ትብሎ፣ ቴሌፎን እውን ብዘይካ ኣብ እስራኤል ኣይንዝርግሕ ኢና። ግን ብዝኾነ ሰብ ኤርትራዊ ግን ነዚ ተበግሶ ክብገሰሉ ኣለዎ። ናተይ ርእይቶ ክኸውን ይኽእል እዩ፣ ግን ናይ ኩላህና ከም ዝኾነ ከ ይኣምን ማለት እዩ። ሕጂ ንምንታይ ኢና ከምኡ ንብል ኩሉ ግዜ? እዚ ንሕና ኣበጊስናዮ ዘለና ግቡእናን እጃምናን እዩ። ግን ከም ምንታይ ጌርና ንውሰዶ መስለኩም? ሓደ ጋሻ ክትበጽሖ ትኸይድ እሞ መርዓ ዝገበረ ወይ ሕጽኖት ዘሎ፣ እወ፣ ክትበጽሖ ትኸይድ እሞ ሒዝካ ኢኻ ትኸይድ። ሕጂ ናይ ሎሚ ምሸት መደብና ብዛዕባ እዛ ሕጂ ለቀነ ስእልታት ወፅኤን ዘለዋ ብብጾትና ካብ ባድመ ማለት እዩ። ተሓጒስና ዶ ኣይተሓጎስናን? ሓቀይ እንዴ? ኣነ ርግጸኛ እየ 150 ካብ 100 ተሓጒስና ከም ዘለና። ሓጎስ ግን ስቕ ኢልካ መጽእ ድዩ? እንታይ ሒዝና ኢና ንኸዶ ነቲ ሓጎስ ከ? ነዚ ሓጎስ ዝሰርሑ ከ እንታወት እዮም? ኣነ ንስኹም ዲና? ዞስቲ ስእሊ ስለ ጥራሕ ስእሊ ኣብዚ ፌስቡክ ፖስት ክንገብሮ ስለ ዝደለና እዩ። ኖ። ነዚ ሓጎስ እዚ ከብቁዕና ዝግብኦም ዝገበሩ ብሉፃን ሕሩያን ኣሕዋትና እዮም። እንጂ ነዞም ብሉፃን ሕሩያት ንሕና ኸ ዋላ ብሞራል እንታይ ክንብል ኣለና? ሓደ ዝሰኣልናዮ ነገር የብልናን። ኣነ ርግፀኛ እየ። ዋላ ብዙሕ እኳ ተዘይኮነ ርግፀኛ እየ። ንግደት ናይ ዓድና እንድሕር ኮይኑስ እዚ ስእልታት መፂና ዘሎስ ብዘይ መቃልዒ ከማን ክንሪኦ እኮ ይግባኣናን እዩ። ምኽንያቱ ነዚ ብርሃን እዚ ስቕ ኢልካ ኣይኮነን ዝመፅእ። ኣብኡ ከሎ ክጎብጡና ዝመፁ፣ ኣብራኾም ሰቢርካ ካብ ክሳዶም ቆሪፅካ እዩ። እዚ ክትገብር ከለኻ ኻ ኩሉ ግዜ ግዜ ሓተካ፣ ዋጋ ሓተካ፣ ፃዕሪ ሓተካ፣ ድኻም ሓተካ፣ ስንክልና ሓተካ፣ መስዋእቲ ሓተካ እዩ። ስለዚ ብዘይ መቃልዒ ከማንስ ክንሪኦ ኣይግባኣናን እዩ። ስለዚ ተሓበና ግን መግለፂ ሓበና ንዝብል እዩ ነዚ ኣበጊስናዮ ዘለና። ንሓበን ንዓና እምበር በዚ ተመሲሑ ተደሪሩ ድሓድር ወይ እዚ ኣኻሊ ማለት ኣይኮነን፣ ወይ ጾሙ ሓዲሩ ኣሎ ወታደር ማለት ኣይኮነን። ግን ነቲ ንፍሉያት ሓይልታት ናትናሲ እስኪ መግለፂ ሓበና ንግበረሉ። እስኪ ድራር ምሳሕ ድኸውን እስኪ ንግበረሉ። ሓደ ተተበራዓት ኩሉ ግዜ ካብ ቀደም ዝነበረ እዩ፣ ሕጂ ኣይኮነን። ምናልባት ሓደ ሓደ ግዜ እንታይ ኣሎ ኣብ ኤሪትራ ሂም ጂም ስለ ዘየለሲ ኣብኡ ከሎ እዩ እቲ ሰላም ዝርከብ ደሎ ገለ ዝመስለና ከይህሉ። ሂም ጂም ዘይብሉ ሰላም ኣይመፅን እዩ። ሂም ጂም ዘይብሉ ኻ ፀላኢ ኣይሃድምን እዩ። ስለዚ ንሕና ኩሉ ግዜ ኣብዚ ሰዓት እዚ እውን ኣሕዋትና ምንታይ ደረጃ ከም ዘለዉ ነፍሲ ወከፍ ኤርትራዊ ድስሕቶ ኣይብልን እየን፣ ክንስሕቶ ኸ ኣይግባአናን እዩ። ስለዚ ተበራዓት ከዓ ኩሉ ግዜ ነየድልየናን ፈረቓን ስለ ዝኾነ ንሓበን ንንግደት ከዓ ነዚ ተገይሩ ዘሎ። ስለዚ ኩላህና ትም ኣይንበል ማለት እዩ። ትም ኣይንበል ክንብል ከለና ኸ እጃምና ንግበር ማለት እዩ። ካልእ የለን ኣዘራርባ። ስለዚ ነፍሲ ወከፍ ዓዓቕሙ ሰብ እጃሙ ክገብር ኣለዎ። ርግፀኛ እቲ ናይ ገለገሌኹም ብቴሌፎን ዘይትገብረልና ትብሉ ሰባት ኣለኹም። ብቴሌፎን ተትገብረልና ፅቡቕ ነይሩ፣ ንሕናሲ ኣይንፈልጦ ኢናን፣ ገሌና ዓበይትና ንፈልጦ ነገር የለን፣ ቴሌፎን ተዝኸውንስ ምሃብና ብሰብ ጌርና ገለ ከምዚ ኸማን ገለ ትብሉ ኣለኹም። ብርግፅ ሓቅኹም ኢኹም። ሕጂ ንሕና ኸ ሓደ ፅፉፍ ዝኾነ ስራሕ ክንሰርሕ ስለ ዝደለና ኢና። ፅፉፍ ከዓ፣ ተቐበለለይ፣ ሃበለይ፣ ኣምፅኣለይ፣ እንካ ግበረለይ፣ ገለ ግበረለይ፣ ንሓን ንክስቶ ሂበያ፣ ንክስቶ ከ ኣሎ፣ ካብ ክስቶ ሂበ፣ ሕጂ ሃልክ ኣሎ። ዋላ ኣነ ገንዘብ ከምፅእ ካብዚ ሲ ናይ 2 ሰዓት 3 ሰዓት ገንዘብ ኣሎ ኸውን፣ ሓራይ ዋላ 1000 ኣለኹ። ክኸይድ ከለኹ ግን 100 ዶላር ከፍል። ንምንታይ 100 ዶላር ከፍል? ንምንታይ ከፍል? ማለት ኣብ ዝሓለፈ፣ ኣብ ጎረቤት ሃገር ስለ ዝገበርኩ ኣነ ይፈልጠኒ፣ ይዝክሮ የፀብቐ። 400 500 ናይ ቤንዚን መኪና እንድሕር ሽዱሽተ ግዜ ሸውዓተ ግዜ ትመላለስ ኣለኻስ እንታይ ሞ ትርጉም ኣለዎ? ስለዚ ንሕና ካብ ከምዚ ግን ኣብ ገዛኻ ኾንካ ዳኣትሉ። እዚ ኸዓ ክኾነልና ስለ ዝብል። እንድሓር ከዓ ሂብካ ሂበ እወ ብረሲብ። ንመን? ንሕና ኸዓ ንዝምልከቶ ኣካል ብረሲብ። ሓተትን ተሓተትን ክንከውን ከዓ እዚ ግዴታ ናይ ዝደለናዮ ዘመን ሎሚ ብኡንፈጅን ጥራሕ ትኸይድ ደላ ሰብ። እቲ ደም ዳርጋ እንዳተረፈ እዩ ድኸይድ ደሎ። እኸሎ ማይ ኡንፈጅን ጌርካ ከምኡ ጌርካ ክኸይድ ስለ ዘሎ ሕጂ ምጥፍፋእ ገለ መለ ከዓ ኣነ ሓደ ካብቶም ነቐፍቲ ስለ ዝኾንኩስ ክርከበኒ ከዓ ኣይደልን እየ ኣነ። ኣነ እዚ ስልካ 60 ክሳራ 40 መኽስብ ሪኦ ስለ ዘለኹ ኣብዚ ሜድያታት ከምኡ ከዓ ክሰርሕ ኣይደልን እየ ኣነ። ብመሰረቱ ተኺለ ከብየ የብለይን ከዓ፣ እንታይ ክገብር ኣለኒ? ምስ ኣሕዋተይ ከምዚ ኮይነ ከዓ እንታይ ንግበር ኢለ ከዓ ሓሳብ ክልግስ ይደለኒ እምበር ቅንጣብ ታዕሪፋ ኣነ ክወስድ እንድሕር ኮይነስ ካብቶም ብደም ዘይኮነስ ካብቶም ብቁንፈጅን ዝሰርሑ ኣለዉ። ካብኦም ከዓ ክኸውን ኣይደልን እየ። መዕበይኦም ዝበደሎም ሰባት ስለ ዝኾኑ ኣነ ምስኦም ከዓ ኣተዓባብያ ናተይ ከዓ ከምኡ ይኮነ። ብኸመይ ዓበኹን ኣነ። ተኽኢለ ገብር፣ ተዘይክኢለ ሞራል የድብ። ስለዚ ነፍሲ ወከፍ ሰብ ከምኡ ክኾነልና ከዓ ንዓና ከዓ ትፀገምና ተረድኡልና ማለት እዩ። ካልእ፣ እቲ ምስጋና ብዙሕ ገለመለ ኣይኮነን። እቶም ሂብኩም ዘለኹም ነመስግነኩም ንግዚኡ እዩ ማለት እዩ። ግዜያዊ እዩ ዝሕጂ። ጸብጻብ ገለመለ ከዓ ምንጋር የለን ሕጂ። ምኽንያቱ ዝመጽእ ዘሎ ሲ፣ ዋ፣ ናይ ብሓቂ ድዩ ገንዘብ ዝሳብ ዝሓፅር ግዜ ክንዲ ዝተኣኪቡ ጠጠው ኮይተብልዎ ኸ ብምንታይ ክኸይድ እዩ? ብበጣሓት እዩ ገለ ከይትብሉ ኸ እንተ ነጊርናኩም ዝጠጠው ኮይትብሉ። ስለዚ ጸብጻብ ምንጋር የለን ማለት እዩ። ካልእ፣ ምናልባሽ፣ ናይ ዝኾነ ዘይበርሃልኩም እንተለኹም ሃይ ክትብሉ ንትኽእሉ ኢኹም። ስለዚ፣ እዚ ይመስል ናይ ሎሚ ምሸት። ብተወሳኺ፣ እስኪ ብዛዕባ እዛ ናይ ለንቅነ ደላ ስእሊ እስኪ ንዛረብ። እዚ ስእልታት ደሎ ናይ ባድመ ርኢናዮ ዶ? እንታይ ንዝክር ብዛዕባ እዚ ናይ ባድመ? ኣቦታትና እቶም ፍላስፋታት ናይ ፖለቲካስ እንታይ ይብሉ ነይሮም? ባድመ፣ እዎ፣ ሓፍ ኣቢሉ ድወስዳ ቁማል የለ፣ ትዃን የለ ድብሉ። ማለት ማሕበር ለማኑ ትግራይ የለን ማለት። ሓፍ ኣቢሉ ድወስዳ የለን። እንታይ ዳ? ባድመ ናይ መን እያ? ባድመ ልእላዊ መሬት ናትና። ወያነ ካብኡ እንተወፁ ይሕሾም ንዕኦም፣ እንተዘይወፁ ንዕኦም ገዶም። ቃል ፍላስፋ ወዲ ኤፍሬም እዩ። ፍላስፋ ወዲ ኣፈወርቂ ኸ እንታይ ኢሉ ነይሩ? እቶም ደይተውፅዎም፣ ኹናት ዘይትገብሩ፣ መሬትኩም ተወሪሩ ከሎ ትም ትብሉ፣ ፈሪሕኹም ዲኹም ዝብሉና፣ ሓይልና ስለ ዝፈልጥዎ ንዕኦም ከማን ምጃር ኣየድልየናን። ኩናት ብዙሕ እዩ ዓይነቱ። ልእላዊ መሬትና ንዓ ግን ጥብ ዝብል ደም ንባድመ ኢልና ኣይንኸፍል ኢና እዩ። እዚ ኸ ቃል ፍላስፋ መን እዩ? ፍላስፋ ወዲ ኣፎምካ እዩ። እዚኦም እቶም ነቢያት ዝብሎም ኣነ ነቢያት እዮም እዚኦም። ሃዋርያት ከዓ እቶም ምስኦም ዘለዉ ላዕልን ታሕትን ዝብሉ ማለት እዩ። ሕጂ እዚኦም ኩሉ ግዜ ኣቦታትና ሕጂ እንታይ ይዝከረና እስኪ ንድሕሪት ራእይዎ። ምናልባት ሓንቲ ቆልዓ፣ ሓንቲ ሰበይቲ ፖስት ከማን ገይረ እንታይ ኣብቲ ውሽጦም እንታይ ይንበብ እንድሕር ሪኢኸ? ኣብ ሓራ መሬት ኤርትራ ኩሉ ግዜ እንታይ እዩ? ፍስሃ ኣሎ። ኣብ ሓራ መሬት ኤርትራ ኤርትራዊት ኣደ ኩሉ ግዜ ትፍስሃ። ቆልዓ ይኹን ገለ ከምተ ዳዓበናዮ በቃ ነቲ ጎልጎል ዓደቡ ስቕ ኢሉ ይዕንድረሉ። ኣብ ሓራ መሬት ኤርትራ ባድመ ኢና ንብል ዘለና ሕጂ። እዛ ሓራ መሬት ባድመ ኤርትራ ኣቦታትና ብዓቕልን ብትዕግስትን ልእላዊ መሬት ናቶም ምዃና ካብ መዓልቲ ሓንቲ መዓልቲ ኸዓ ንሳቶም፣ ከምዚ ጽቡቕ ኣየራ ከተንፍሱላ ምዃኖም ስለ ዝፈልጡ እዚ ትንቢታት እዚ ነይሩ ማለት እዩ። ሕጂ ንሕና ዕድለኛታት ኢና ኩሉ ግዜ ኤርትራውያን፣ ምናልባት ከይንጋገ ከምዞም ኣቦታትና ኣብ ዓለም ምስተን ነቢያት ሃዋርያት ዘይኮይኑ ምስ ፍጡራት ሰባት ደይልኹም ኣብ ጎጉል ኣቲኹም ኣይትረኽቡን እዮም ኣብዛ ዓለም። ከምዚኦም ኣቦታት ኣይርከብን። ኣቦታት ክብል ከለኹ ጥራሕ ነተን ኣዴታት ዝርስዓክን ከይመስለኩም፣ በቦታት ስለ ዝጽዋዕ እቲ ገዛ እዩ። ምኽንያቱ ሰብኣይ ይጽዋዕ ገዛ። ኣዴታትና ከማን ብፍላይ እተን ሕይል ዝበላ ብስመ እንተጸዊዕኻየን ወደ ኣብቲ ገዛ የለኻን ኣይትሓድርን ኢኻን። ወዲ ኣድጊ ድዩ ወዲ ክስቶ ትብሎ ስለ ዝብላ በቦታት ጥራሕ ድጥቀም ኩሉ ግዜ ማትቄር ከይብለክን ኢለ። ሕጂ ንሕና ኩሉ ግዜ፣ ከም ደቂ ሰባት ኣቦታትና እንታይ ይመስሉ? እዚ ምናልባት ቀሊል ኣይኮነን። ከምዚ ወዲ ትኹል ክብሎ ዝጸንሐ ክጎብጡና ከጥፍኡና ተሃንዲዶም እዮም መጺኦም። ካብ ኦሪት ዘፍጥረት እዩ ሕጂ ኣምሓራይ ንበሎ ኣብ ግዜ ደርጊ ማለት እዩ። ብቅድሚኡ ዝነበረ ኣሉላ ንበሎ ዋላ ስዋ ዶ መለኽሌኽ ዝበሃሉ ስርዓታት ናይ ትግራይ። ብድሕሪኡ ዝረኣናዮ በልጅም፣ ናይ በልጅም ኣናጹ ዝበልዖ ሰንቢዱ ዝሞተ፣ ወዲ ተንቤን ማለት እዩ። እዚ ርእሲ ክቦ መለስ ምስ ሞተ ድርገም ማለት እዩ። ኣብዚ ዝነበረ ምናልባት ቀሊል ወራር ኣይነበረን። ኣስታት 500፣ 600 ሰራዊት ብሓንቲ ግዜ ኣሰሊፍካ ንኤሪትራ ክትወርር እንድሕር ኮንካ ዘርኢ ኤርትራ ኣጽኒትካ እዩ። እሞ ዓቕምታት ናትና ኸዓ ምስቲ ዋሕዲ ህዝብና እቲ፣ ይከኣሎ ዝበሃል ርግርግ ድበለ እዩ። እቲ ዋርሳይ ዝበሃል ከዓ ሓደ ጎጅባጂ መዓርን ጠስምን ዝበልዕ ነይሩ እዩ እቲ ትንተና ናይ ማሕበር ለማኖ ትግራይ ዝነበረ እንጂ ብመሰረቱ ኩሉ ግዜ እቶም ናይ ኣቦታትና እቲ ብልሕታት ተንቲንካ እኳ ወላ ዝውዳእ እንተዘይኮነ ሃገራዊ ኣገልግሎት እንተይ ዘይምስረት ነይሩስ እንታይ ምኾንና እንተኢልካ ሓደ ዓብዪ መፅሓፍ እዩ፣ ክትምልሶ ከማን ኣይትኽእልን ኢኻ። እንታይ ምኾንና? ዋ፣ እንታይ ምኾንና ዳ ፍሉጥ። እዚ ዝመፀ ኣቦን ኣደን ደይብሉ ናይ ትግራይ ተንቤን ቀጠልያ ጋቢ ተኸዲኑ፣ ፃዕዳ ጋቢ ተኸዲኑ፣ ጋዳሕዮ፣ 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 ጋዳሕዮ ድብል ነበረ። ዋ፣ ምጎበጠና። ንሳቶም ስ እንታይ እዮም? ከምዚ ናይ ማይ ስቲ ከብሉና እንዲዮም ሓሲቦም። ነዚ ግን ኣቦታትና ከምዚ ፍላስፋ ወዲ ኤፍሬም ዝበሎ፣ ሓደ ወለዶስ ሓደ ግዜ ታሪኽ እዩ ዝሰርሕ። ካልእ ታሪክ ክሰርሕ ኣይክእልን እዩ ኢሉ። ንሕና ኸ ሓንቲ ግዜ ታሪክ ሰሪሕና ኢና ክንዕርፍ ኢና ንደሊ። ኣብታ ክንዕርፍላ ዝደለና ግን ብዘይ ምጻእ መጺኦምና እዩ። ብየነት እዮም መጺኦሞም? በታ ህያብ ሰማእታት ማለት እዩ። ካልኣይ ታሪክ ሰርሑ ኣለዉ ኣቦታትና። ካልኣይ ታሪክ ጥራሕ ኣይኮነን፣ ሃገራዊ ሒዝካስ ሃገር ምልማዕ እውን እኮ ካልኣይ ሳልሳይ ታሪክ እዚ። ዋላ ኣብ ድኾነ እንድሕር ሪኢኻ ናይ ካልእ ታሪኻት ኣንቢብካ ከማን ከምዚ ናይ ኣቦታትና ኣይርከብን። እዚ ዝነበረ ሽሾ ክጎብጠና ክወረና ወይ ከዓ ጠቕላላ ማህፀን ኤርትራዊት ኣደ ከንፅፍ ናይ ባሕርታት ባህጊ ዘለዎ ዕንቁሮብ ርእዩ ዶ ይፈልጥ? ባሕሪ ክብል ጥራሕ ትንፋሱ ድመለቐ ዒንቱ ዳዕወረ ማሕበር ለማን ትግራይ እዚ ኣሰሊፍዎ ዝነበረ ኩናት ብክልተ ኩናት እዩ ንዑ ጥቕምታት ነይርዎ። እቲ ሓደ ንኣምሓራን ኦሮሞን ምፅናት እዩ። እቲ ካልኣይ ወገን ከዓ ንኤርትራውያን ማለት እዩ። ስለዚ ክልተ ኣማራፅታት ነይርዎ ማለት እዩ። በቲ ነቶም ኣምሓሩ እቶ እንዳበልካ ብቅድሚት ብድሕሪኡ ኸ ካብ ወዲ 5 ዓመት 6 ዓመት ኤርትራዊ ወዲ ተባዕታይ ተኮይኑ ቅተል ዝብል ትእዛዝ እዩ። ሕጂ ዝጥቀምሉ ዘለዉ ናቶም ስልቲ እዩ። ኣብ ነፍሲ ወከፍ ምሩኻ ትግራዋይ ዝርከብ ዝነበረ እዩ። ሕጂ ንሕና እዚ ሓራ መሬት ምናልባት ክሳብ ሕጂ ሰብ ኣይከዶን ጸኒሑ ገለመለ ምስ ናይ ኮቪድ ተዘይኮይኑ ሓራ ካብ ድኸውን ባድመስ ኣብቲ ቀዳማይ ውግእ ዝነበረ እዩ። ኣብዚ ሕጂ ናይ ዝነበለና ዓመት ሲ ኣብቲ ቀዳማይ ዝነበረ ወራር እዩ ሓራ ኮይኑ። ግን ኮቪድ ስለ ዝነበረ ካብ እናበል ሰብ ኣይንቀሳቐስን ጸኒሑ። ሕጂ ኣታ ልእላዊት መሬት ኤርትራ ብዙሕ ንዓና ዝህበና ባህታታት ህዝባ ኣብኣ ኸይዱ ጽሩይ ኣየራ ከተንፍስ ኣዕጽምቲ ሰማእታት እውን ዳኣርየሉ። እዛ ንብላ ዘለና ጉንበት እውን መን ፈልጥ ኣነ ብናተይ ትምኒት ኣብኡ ክትውዕል እያ ድብል። ምክንያቱ ኣብ ባድመ እያ ክትውዕል ናተይ እዩ ዝሕጂ ትንተና ናተይ እዩ። ስለምንታይ ከምኡ ድብል ዘለኹ ምናልባት ምስቲ ዘሎ ሽግራት ሰብ ዘይተመልሰ ምስቲ ዘሎ ቀረባት ክኸውን ይኽእል እዩ። ግን ግቡእ ኣብ ባድመ ክትውዕል እያ ድብል ዘለኹ ኣነ ብናተይ እየ። ምናልባት ከምዚ ናተይ እንደሚነ ኢለ ኣለኹ ክትውዕል ከዓ ተስፋ ገብር ማለት እዩ። ንምንታይ ኢና ከምኡ ንብል ዘለና? ባድመ ዝሓዘሎ ክንደይ ብሉፃን ሕሩያን ሰማእታት እንተሪእናዮ እቲ መሬት ምናልባት ብቐረባ ንፈልጦ እንተኮይንና ገለገሌና ዘይንፈልጦ ኸ ክሳብ ደንበ በጋይድ ዝበሃል እዚ ሕጂ ቶምሳ ዝበሃል ዘሎ ክሳብ ኣብኡ ስጋ ፍቕያ ገብረ ዝብል ናትና ዝቡ ሙሉኡ ጸሊም ዋላ ካብኡ ዘሎ ክሳብ ኣብኡ ሰማእታትና ተሰዊኦም እዮም። ሓመድ ኣዳም ኣብኡ ለቢሶም ግን ኣብ መዕረፊ መካና ሰማእታት ኣይተመለሱን። ባድመ ዝሓቆፎ ዓብ ታሪክ እዩ። ባድመ ዝሓቆፎም ከዓ ብሉፃን ሕሩያን ክሳብ ሕጂ ኣብ መካነ ሰማእታትና ኣይኣተውን ጸኒሖም። ከምዚ ናይ ማሕበር ለማኖ ትግራይ ፋሕ ኢልካ ምንባር የለን ኣባና። ስለዚ ሓበን ሰማእታትና ዝኾነት ባድመ ከዓ ሓበን ሰማእታትና ዝኾነት ከዓ ጽሩይ ኣየራ ህዝባ ከተንፍስ ጀሚሩ። ጽሩይ ኣየራ ከዓ ምትንፋስ ንዓና ኣዝዩ ትድሕብነና ስርሒት ውሕሉል ናይዞም ሃዋርያ ዝኾኑ ኣቦታትና እዩ። ስለዚ ዕድለኛታት ኢና እዚኦም ዝኾኑ ኣቦታትና። ከመይ ገይሮም እዮም ንመንግስቲ ሃይለ ማርያም ስዒሮም ቆልዑ ኮይና ኣይንፈልጥን ነርና። ከመይ ገይሮም እዮም ንሃይለ ስላሴ ስዒሮም ቆልዑ ኮይና ኣይንፈልጥ ነርና። ከም ታሪክ ነንብብ ንኽእል ኢና። ሕጂ ግን ካብቲ ኤ ኢሉ ክጅመር ከሎ ነዚ ናይ ማሕበር ለማኖ ትግራይ ስርዓት ወራር ንፈልጥ ኢና ኩላና። ብሕብሪ ዓይኑ ህዝብና ሰጊጉ፣ ጥሪቱ ዘሚቱ፣ ጥራኢዱ፣ ኣድክዩ፣ ጠምዩ፣ ብቆጠባዊ ማሕበራዊ ህይወት ንህዝቢ ኤርትራ ክንድሆ ኮይና፣ ድኽነት ድኽነት ክንገብሮ ኢና። ካብ ኤርትራ ብሁማን ትራፊክ ናባና ኣምፂና ንሱ ንባሕሪ ክንሰግድ ኢና። ክንደይ ጨቃዊት ዓድዋ ዝወለድዎም ከዓ ንኣሜሪካ ምስዳድ ብስም ኤርትራውያን ተጋሩ ዞም ሕጂ ከም ኣድጊ ደንገራርዕ ዘሎ ብስም ኤርትራውያን ወረቐት ዝወሰዱ እዮም ኩሎም። ሕጂ እዚ ሜላታት እዚ ሒዝዎ ዝነበረ ትግራይ ከዓ ከም ፈታዊ ተመሲሉ ኣብኡ ዝኸዱ ብቲ መዓስከራት ከም ትድረኣኹሞም ንገሊኦም ብHIV ቫይረስ ኬረር እንዳገበሩ ንገሊኦም ማህፀነን እንዳበላሸው ዘይተገበረ ነገር ግፍዒ የለን ኣብ ልዕሊና። ብመን? በዞም ንሪኦም ዘለና ጎረቤትና ማሕበር ለማኖ ትግራይ ኣረሜን። ምናልባት ኮ ኩሉ ግዜ ሰብ ዝዘርኦ እዩ ድዓፅድ ዝብል ኣነ ኩሉ ግዜ ኣብዚ ክኣትወሉ ከለኹ እዎ ሰብ ዝዘርኦ እዩ ድዓፅድ። ኣብ ትግራይ ምናልባት እንተሪኢኹሞ ሕጂ ምናልባት ኣብዚ ናይ በዓል ሊብያ ገለ ተራእዩ ነይሩ ክሳድ ምቁራፅ ብኻራ ጦብ ምቁራፅ ማለት እዩ ብኻራ። ትግራይ ካብኦም ዝኸፍኦ ኣረሜን እዩ። ዋላ ነቶም ናቶም ሓለፍትስ ብኻራ ቆርፅዎም። ከመይ ገይሮም እዮም ዝቆርፅዎም ተልካ ብምሉኦም ሓሽሽ ሰትዮም እዮም። ትግራዋይ ኣይኮነን ዝሞተ ሰብ ብኻራ ክቆርፅ ዋላ ጭሩ ክቆርፅ ዓቕሚ የብሉን። ኩሎም ግን ሓሽሽ ሰትዮም ደይ ህይወቶም ለቢሶም እዮም ስቕ ኢሎም ከምዚ ናይ ፅሉ ፈቐዳ ፈቐዱ ድኸድሉ። ሕረዶ ተኢሎም ሓርዱ፣ ቅተሎ ተኢሎም ቀትሉ፣ ንዓስኻ ክትቅተል ኢኻ ተሓረድ ተብሎ ሕረዱ። ኣእምሮኦም ምስኦም የለን። ብጀካታ ንድበልዕዎን ሓሽሽ ካልእ ከዓ ድበልዕዎ ነገር የለን። ኣብ ቅድሚኦም ፀንሖም ብዕራይ፣ ኣብ ቅድሚኦም ፀንሖም ሰብ ንምብላዕ እዮም ጀሚሮም ዘለዉ እሳቶም። ሕጂ እቲ ናታቶም ዝዘርእዎ ዝዓፅዱ ዘለዉ ከዓ እንታይ እዩ? ምናልባት ኩሉ ግዜ ሕጂ ከምዚ ንሪኦ ዘለና ኩሉ ግዜ እንተሪኢኻዮም ጠሪጣስ እንተተሓንከለይ ድበሃል ኣሎ። መብዛሕትኦም እንድሕር ሪኢኹሞም ኣብዚ ሜድያ ናይ ትግራይ ክሳብ ሕጂ ይፍክሩ። እደንጉፅኻ እዮም። ምኽንያቱ ትግራይ ናብ ስርዓት ክምለስ ኢሉ ዝሓስብ ትግራዋይ እንተሎ፣ እዚ ብህይወቱ ከሎ ዝሞተ ረሲእ። ትግራይ ክትዕወት እያ ኢሉ ዝሓስብ ዘሎ ትግራዋይ፣ ተማሂሩ ትምህርቲ ዘየጽንዕ፣ ሰሪሑ ኣእምሮ ዘይብሉ ክሰርሕ፣ ተዛሪቡ እውን በጀካ ክሰምዕ ደይክእል ሰብ ጥራይ። መን እዮም ግን እዞም ዝቕዘፉ ዘለዉ? ሓደ ክልተ ኣለና ዝብሉ ዘለዉ መን እዮም እንድሕልኩም? እቶም ኣብ መንበር ኩርሲ ኮፍ ኢሎም ዝነበሩ ደቂ ዓድዋ እዮም። እዞም ኩሎም ዘዕገርግሩ ዘለዉ፣ ስርዓት ዓድዋ ዘለዎም፣ ብያቲ ናይ ዓድዋ ምልማጽ ዝለመዱ፣ ጫማ እግሪ ናይ ዓድዋ ምሕጻብ ዝለመዱ፣ ሕጂ ብሓሶትን ገለን ገይሮም ነቲ ህዝቢ ትግራይ መሊሶም ኲናት እውጅሉ። ነንሕድሕዲኡ ኲናት እውጅሉ፣ ነንሕድሕዲኦም ይቃተሉ፣ ነንሕድሕዲኦም ይሳረቑ፣ ነንሕድሕዲኦም ሰበይቲ ንሰበይቲ ንተዓማመጹ፣ ሻዕብያ ገይርዎ ከኣ ብሉ። ሕጂ እዚ ኩሉ ግዜ እንታይ እዩ እቲ ዘርእዎ ባዕሎም ዓጽዱ። ቀንዲ ጸላእቲ ናይ ትግራይ ግን ከምቲ ኩሉ ግዜ ዝብሎ እዞም ኣብቲ ኣክቲቪስት ኮይኖም ኣብዚ ዘለዉ እዮም። ካልእ ጸላኢ ይብሉን ህዝቢ ትግራይ። እሳቶም ኣባልዕዎ፣ እሳቶም ኣቃትልዎ። እቲ ትንቢት ናቶም ግን እንድሕር ሪኢኹሞም ኤርትራዊት ኣደ ወርቃዊ እዩ ማህጸና። ሰብ ተማሂሩ ኣይተማሂሩ ኤርትራዊ ምሁር እዩ። ሰብ ተጋዲሉ ኣይተጋዲሉ ኤርትራዊ ጅግና እዩ። እኖይ ብዘይ ቀልዓለም እዩ። ሃጥር እዩ። ሕጂ እቲ ኤርትራዊት ማህጸንስ እንታይ ኩሉ ግዜ ወርቂ እዩ። እናሓደረ ዝደምቕ ማህጸን እዩ። ወርቂ ይኸብር እምበር ኣይሓስርን። ማህጸን ኤርትራዊት ኣደ ኸኣ እናኸበረ እዩ ዝኸይድ። ካብቲ ዝቐደመ ወለዶ መሽ እንዳደመቐ ዝኸይድ ኤርትራዊ። ምኽንያቱ በቲ ኣተሓሳስባ እንድሕር ዓቂንካዮ ነዚ ህዝብና፣ ምስዚ ጎረቤት ናይ ህዝቢ ትግራይ ተሪኻ ህዝቢ ድዮም እዚኦም ኢኻ ትብል። ካብቲ ዘረብኦም እየ ዝብለኩም ኣነ ሕጂ። ሕጂ ብድኽነት ገለ በተሓሳስባ እየ ዝብል ዘለኹ ኣነ ሕጂ። ድኻ ድኽነት ገለ መለ ድኽነት ኣነ ክዋራዝ ዘይደልን እየ። ድኻ እየ ንገዛ ርእሰይ ሃብታም ኣይኮንኩን፣ ግን ብኸምኡ ኣይኮንኩን። እቲ ድኽነት ዝወረደ ኣብ ትግራይ ብሰንኪ መን ምዃኑ ግን ዝዛረበሉ እያ። እቲ ድጨንቑ ድኽነት ኣብ ትግራይ እዩ ዘሎ። ሰንኪ መን ድሕርካ ሰንኪ ዓድዋ እዩ። ኣቦታቶም ኣዲስ ኣበባ ምሉእ ክሰርቁ፣ መርከብ ምሉእ ክሰርቁ፣ ነፋሪት ምሉእ ክሰርቁ፣ ህዝቢ ትግራይ ኣበይ ኣለኻ ዝብልዎ የለን። ጽሩይ ማይ ከማን ዝስተ ይገበርሉ። ንህዝቢ ትግራይ እንታይ እዮም ቀቲሎሞ? ትግራዋይ ጅግና እዩ። ትግራዋይ ተቓሊሱ ናጽነት ንመንግስቲ ሃይለማርያም ህዲምዎ ንሶቪየት ንትግራዋይ ነቲ ንእስ ወለዶ ከምኡ ገይሮም ኣጸሊሎም። ንዓ ተምሃር ኢልካዮ ኣይምሃር፣ ካብ ክምሃር ኣብ ስርቂ ኸይድ፣ ካብ ቁም ነገር ክገብር ኣብ ደይተደልየ እንዳ ጫት ወዲ ጫት ውዕል፣ እቲ መንእሰይ ናይ ትግራይ ከምኡ ገይሮም ኣባላሸሞ። ኣነ ትግራዋይ እየ፣ ኣነ ትግራዋይ እየ። ሰይቲ ሓዳር ዝገበረ ጀነራል ወሃብ። እቲ ናይ ትግራይ ሕጂ ኣጸሊሎም፣ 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 ኣብ መጨረሻ ኣብ ሞቶም ኣቕሪቦም ነቲ ህዝቢ ማለት እዩ። ሕጂ ዝኾነ ትግራዋይ መማለጃ እንታይ ይበሃል? ገይሮም ናይ ዓድዋ እዮም ዝገብሩ ዘለዉ። እቶም ንትግራይ ንኢትዮጵያ ብምልእታ ከም ኣናፊለስ ሞስኪቶ ዝሰተይዋ ደማ ደቂ ዓድዋ ጥራይ እዮም። ጓሎም ሓላፊት፣ ሰበይቶም ሓላፊት፣ ወዲ ወዶም ሓላፊ፣ ሰብኣይ ጓሎም ሓላፊ፣ እዚኦም ዓድዋ እዮም። ብሰንኪ ዓድዋ ግን ህዝቢ ትግራይ ከዓ ጎስዖ ኣሎ። ሕጂ ዓድዋ ዝበልዕዎ ህዝቢ ትግራይ ይፍደየሉ። ሕጂ ከዓ እዞም ኣብ ሚድያ ዘለዉ ህዝቢ ትግራይ ኣይፈለጦምን። ህዝቢ ትግራይ ጸላኢ ብጀካ ስርዓት ትግራይ የብሉ። እዚ ቁንጮ ዓድዋ ዝበሃል ቁንጮ ዓድዋ ንኹሉ ኢሊት ናይ ትግራይ ይጸልእ። ስለዚ እዚ ኩሉ እዚ ሕጂ መሊሶም ክንዲ ዝመሃሩ ከዓ ሕጂ ካልእ ኣብዚ ፌስቡካት ካልእ ጽልኢ ይምህዙ። ካልእ ነቲ ሰላም ዘሎ ትግራይ ከዓ መሸው ኣብኡ ኮይኖም ዘየለ ኢንፎርሜሽን፣ ዜና ዕንወት ክንዲ ዝብሉ ዜና ዓወት ኢሎም ይህቡ። ዓወት ዝበሃል ኣብ ትግራይ ኣይውሎ ይድሊ ብሕጂ። ዜና ዓወት ዝበሃል የለን፣ ኣይትዓሹ። ስለዚ ንሕና ኩሉ ግዜ እዞም ትግራይ ዝበሃሉ ጎረቤትና ምስዚኦም ዝመሳሰል ሕብረተሰብ ግደ ይብልና። ኤርትራዊት ኣደን ኤርትራዊ ኣቦን ዕድለኛታት እዮም። ንሕና ከዓ ዕድለኛታት እዮም ደቆም ንኾን። እዚኦም ንኹናት ኣይፈልጡ፣ ንስራሕ ኣይፈልጡ፣ ንብልጽግና ኣይፈልጡ፣ ንሰላም ኣይፈልጡ፣ ቁም ነገር ኣይፈልጡ፣ ወላ ሓንቲ ነገር ዘይብሎም ትግርኛ ዝዛረብ ባምቡላ። እቲ ትግርኛ ናቶም ከም ዘዝረኣኹሞም ባትሪ ክውድእ ከሎ ባምቡላ ድምፁ ይቀያይር እዩ። ልክዕ ከምኡ እዩ እቲ ትግርኛ ናቶም ከዓ። ባትሪ ዝወደአ ባምቡላ እዩ። ስለዚ ሕጂ ነቲ ዝዛረብዎ እንተሪኦኹሞ 10 ግዜ ጽልኢ፣ 10 ግዜ ጽልኢ፣ 10 ግዜ ጽልኢ፣ 10 ግዜ ጽልኢ። እቲ ጽልኢ ናቶም ግን እቲ ዘይረ ዘይረ መልእኽቲ ከመሓላልፎ ዝደለኹ ንዓና ክውሕጡ፣ ንዓና ክሰትዩ፣ ንዓና ከጽንቱ ዝተበገሱ ኣብራኾም ተሓምሺሹ፣ ሓሞቶም ፈሲሱ፣ ኣብ ተንቤን ዘሎ ኣብ ተንቤን ከይድካ ክሳዱ ትቆርጾ። ሳላ መሪሕነትና እዩ እዚ ብዘይ ቀልዓለም። ዋጋ ግን ከፊልናሉ ኢና። 30 ዓመት ከፊልናሉ ብድሕሪ ናጽነት። ጠሚናሉ፣ ደኺናሉ፣ ዓሪቕናሉ። ኤርትራዊት ኣደ ኩትሻ ወርቂ ክትገብር ዝግብኣ ብዘይ ማዕተብ ከይዳትሉ። ጮማ ዝበልዕ ዝነበረ ነታ ሽሮ ከማን ድስእነሉ። ህዝብና እውን ድኽነት ከፊልሉ እዩ። ብሰንኪ እዞም ኣረሜን ናይ ስርዓት ትግራይ ማለት እዩ። ስለዚ ሕጂ ንሕና ንኣቦታትና ክነመስግኖም ዝግብኣና፣ ንሕና ካብኦም ብምውላድና ኩሉ ግዜ ክንሕበን ይግብኣና። ንዘይሰዓር እዮም ዝስዕሩ። ሕጂ እዚ ናይ ትግራይ ኣሰዓዓራ ጽፍዕ ጽፍዕ ኣቢልካ ምግዳፍ ገለመለ ከምኡ እዩ ዝመስሎ ሰብ። ዶባትና ሒዝና እንዲና ተደልዮም ትግራይ ፍረዩ ይፋረዩ። ዘርኢ ናይ ትግራይ ናይቲ ኢሊት ዝበሃል ናይ ዓድዋ ከየጥፋእኻ ሰላም ዝበሃል የለን። መንግስቱ ሃይለማርያም ከየጥፋእና ዶ ሰላም ረኸብና ኢና? ሃይለ ስላሴ ከየጥፋእካ ዶ ሰላም ኣሎ እዩ? ወያነ ዝበሃል ከየጥፋእካ ኸ ኣብ ትግራይ ሰላም የለን፣ ኣብ ኤርትራ ኸ ሰላም የለን። ስለዚ ዛትስ ዋይ እዚ ባዕላቶም ዝጀመርዎ ኲናት ሕጂ ደንገራርዕሉ ዘለዉ ጠቕላላ ነዚ ሕኸኽ ክተብሎ ኣለካ። ሓኺካ ኢኻ ሰላም ትረክብ። ስለዚ ባድመ ርኢናዮ ዶ? መን ስለ ዝተሓከ እዩ ጽሩይ ኣየር ዘተንፍሱ ዘለዉ ዋናታታ? ህፃን ከም ድሌቱ፣ ሰበይቲ ከም ድሌታ፣ ሰብኣይ ከም ድላዩ። እዚ ህፃን፣ እዚ ትንፋስ እዚ ግን ካበይ ይመፁ እንድሕር ኮይኖም፣ ጉንዖ ማና ኣይኮነን ተዋሂቡና። ብሉፃን ሕሩያን ከፊልናሉ ኢና። ዛትስ ዋይ ዝወፈያና ከዓ ሓቦ ክንገብር ዘለና። ብሸለል መለል ክንሪኦ የብልና። ወፈያ ክንወፊ ኣለና። ዋላ 10 ቅርሺ። ንምንታይ? ንሕና ተኣኪቡ፣ ተኣኪቡ፣ ተኣኪቡ ምስ ተኣከበ ምሳሕ ወይ ድራር ሰራዊትና ሓደ ክልተ መልእኽቲ ኣለዎ። ንፈልጦ ዘለና። በቲ ንዓና ሕልናና ንዓግበሉ፣ በቲ ከዓ መልእኽቲ ኣለዎ። ንሕና መን ምዃንና ከዓ ጸላእትና ዝፈልጡሉ እዩ። ጸላእትና ኩሉ ግዜ ጽቡቕ ክንገብር ከለና ይሕጎሱን እዮም። እቲ ናይ ኮቪድ እንተሪኢኹሞ ኩሎም ዝበኸዩ እዮም ዝበዝሑ። ምዕራባውያን ይኹኑ ዋላ እዞም ዓድዋ ተንቤን ይኹኑ። ስለዚ እዚኦም ኩሉ ግዜ ሕጂ እንታይ እዩ መልእኽቲ ስለ ዘሎ ነዚ ክልተ መልእኽቲ ኻ ንሕና ኩሉ ግዜ ኣብ ደደለናዮ ዓቕምና እጃምና ክነወፊ በዚ ኣጋጣሚ ብስመይ ብስም እዚ መደብ ተኸታተሊ መደብና መደብ ደቂ ሓደ ልቢ ንኩሉ ኤሪትራዊ ኣነ ለወባይ ከመሓላልፍ ዝደሊ ንኩሉ ሓፈል ተንስእ ተበራበር ዓዓቕምና ንግበር እጃምና ንግበር። ስለዚ ነዚ ሰላም እዚ ተረኺቡ ዘሎ ብብሉፃን ሕሩያን እሞ ክብርን ሞሳን ንዕኦም ይግባእ። መጀመርያ ልዕሊ ኩሉን ቅድሚ ኩሉን ነቲ ሓያል መሪሕነትና ኸ ነቲ ኩሉ ግዜ ኣብ ፖለቲካዊ ትልምታቱ ስዕረት ኣጋጢሞ ዘይፈልጥ መሪሕነትና ሓንቲ መዓልቲ ቀልበስ ኢሉ ዘይፈልጥ፣ ሓንቲ መዓልቲ ጃጁ ዘይፈልጥ፣ ሓንቲ መዓልቲ ጌጋ ወላ ስትራተጂ ኣጋጢሞ ዘይፈልጥ፣ ኩሉ ግዜ ኣብራኽ ጸላኢ ምስ ሓምሸሸ፣ ኩሉ ግዜ ሓሞት ጸላኢ ምስ ኣፍሰሰ፣ ኩሉ ግዜ ኸ ዘውዲ ዓወት ምስ ተቋደሰ እዩ። ስለዚ እዚ ዘውዲ ዓወት ከዓ በቶም ብሉፃን ሕሩያን መሃንድስ ናይዚ ዘመንና ዘይኮኑሲ ፍሉያን ሕሩያን ንብሎም ሃዋርያት ኣቦታትና እዩ እሞ ክብርን ሞሳን ንዕኦም ብዝያዳ ከዓ ነቶም ብሉፃን ሕሩያን ሓይልታት ምክልኻል ኤርትራና ከዓ ሞሳ ይግብኦም፣ ሓበን ይግብኦም፣ ድራርን ምሳሕን ከዓ ንቐርበሎም፣ ዓቕምና ነበርክተሎም። ስለዚ እዚ እናበልኩ ናይ ሎሚ ምሸት መደበይ በዚ ክዓጹ እየ። ስለዚ ምናልባት እቶም ዝጸዋዕኹኹም ክደግመልኩም እየ ኣብ መወዳእታ እቶም ናይ ሎሚ ማለት እዩ። ክደግመልኩም እየ ዘይሰማዕኹሞ ከይትህልዉ ማለት እዩ። ኦኬ። ኦኬ። ሕራይ። ባሞይ ካብ በላይነሽ ኤች ኣብርሃም ኢና በጺሕና ነርና። መኣዛ ኣፈወርቂ፣ ራህዋ ኪሮስ፣ ኣለም ሃንሶም፣ ደበሳይ ኤም ዮሃንስ ኢኹም ዘለኹም። እዚኦም ናይ ትማሊ ዝመጸና ማለት እዩ። ስለዚ ኣብ ዝመጽእ ከዓ ወፈያ ቀጻሊ ክኸውን ተስፋ ንገብር። ኣብ ዝመጽእ ዘሎ ፕሮግራምና ሰነ ሰሉስ የራኽበና። ጽን ኢልኩም ዝሰማዕኹምኒ ኣመስግነኩም፣ ኣኽብረኩም። ከም ትወትሩ ክብርን ሞሳን ነቶም ጀጋኑ ሰማዕታትና ይኹን። ስንኩላትና መናእስ ሰማዕታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓይልታት ምክልኻል ኤርትራና።